ሰላም ንዓኻትኩም ይኹን። ሎሚ ምሸት ንሪኦ ኣብ ዛዕባ ፆም ዝተፈላለየ ሓሳብ እንዳረኣና መፂና ኣለና። ፆም ዝብል ሳሳይ ክፋል ክንርአ ከለና ኣጋንንቲ ከነውፅእ ወይ ድማ እነውፅኦም ከበድትን ሓያላትን ኣጋን ስለ ዘለዉ ፆምን ፀሎትን ኣይንወስድን ኢና። መበገሲና ማርቆስ ታሻዓይ ምዕራፍ ካብ ፍቕድ 23 ጀሚረ ከምኡ በአ ከምዚ ይብል፣ ኢየሱስ ከዓ ትኽእል ተኾንካ ዲኻ ትብል ዘለኻ ንዝኣምን ኩሉ ይከኣሎ እዩ በሎ። ኣስተውዕሉላ፣ ንዝኣምን ኩሉ ይከኣሎ እዩ በሎ። ሽዑቦ ትቆልዓ ኣኣምን እየ ግና ኸ ጉድለት እምነተ ኣርሐቐለይ ኢሉ ጨርሐ። የሱስ እቶም ሰብ ናብኡ ክጎዩ ምስ ረኣየ ነቲ ርኩስ መንፈስ ኣተዓባስን ፀማምን መንፈስ እእዘካ ኣለኹ ካብኡ ውፃእ፣ ድሕሪ ደጊም ናብኡ ኣይቲ እቶ ኢሉ ገሰጾ። ትርኩስ መንፈስ ጋዓረ፣ ነቲ ቆልዓ ድማ ፈርፈር ኣቢልዎ ወፀ። ብዙሓት ሞይትዩ ክሳዕ ዝብሉ ከም ሬሳ ኮነ። ኢየሱስ ድማ ብኢዱ ሒዙ ኣተሶኦ፣ ንሱ ከዓ ተንስአ ናብ ቤት ምስ ኣተወ ደቂ መዛሙርቱ ብሕት ኢሎም ስለምንታይ ንሕና ምውፃእ ዝሰኣና ኢሎም ሓትትዎ። ንሱ ከዓ እዚ ከምዚ ዝበለ ዓይነት ብፆምን ብፀሎት እንተዘይኮይኑ ኣይወፅን ይበሎም። ይገርመ ክልተ ነጥቢ ናብዚ ክንርኢ። ቀዳማይ እዚ ከምዚ ዓይነት ወለዶ ብዘይ ፆምን ፀሎትን ኣይወፅን እዩ ዝብል ካብ ትግርኛ ናምሓርኛን ሓሊፍና ደሎ ቨርሽናት ኣብ ውሱናት ኣብ 2-3 ቨርሽንና ንረኽቦ። ካብ ኣምፕሊፋይ ድወፀ እዩ ሚን ዋትወል ካብ ኪንግ ጀም ቨርሽን ድወፀ እዩ። ኣብ ካልእ ትርጉም ጠቕላላ ኣይንረኽቦና እዚ ቃል እዚ የለን። ካልኣይ ሓሳብ ድማ የሱስ ክርስቶስ ከተውፅኦ ትኽእል ኢኻ ስኻ ብሓቂ ምስ በሎ እቲ ብእውነት ጋን ዝሓደሮ የሱስ ክርስቶስ ትኽእል ትኾንካ ዲኻ ዝበልካ ኢልዎ፣ ትኽእል ትኾንካ ዝተውፅኦ ትኽእል ኢኻ ምስ በሎ ኣንኳይ ንዓይ ነዚ መንፈስ ንምውፃእ ንዝኣምን ዘበለ ኩሉ ይከኣል ኢልዎ። ዝኣምን ዘበለ ከውፅኦ ይኽእል እዩ። ስለዚ ኣስተውዕሉ፣ ሓደ ሰብ ነጋንንቲ ከውፅእ ዘድልዮ እምነት እዩ። ማርቆስ 16 ካብ 16 ክሳብ 18 ዝኣመነ ተጠምቀ ክድሕን እዩ፣ ተዘይኣመነ ክኽነን እዩ። እቶም ዝኣመኑ እዚ ምልክት ክስዕቦም እዩ፣ ብስመይ ኣጋንንቲ ኸውፅ እዮም። ኣየኖት ቶም ዝኣመኑ ቶም ዝኣመኑ ንዝኣምን ኩሉ ይከኣሎ እዩ። ኣጋንንቲ ምውፃእ ይከኣሎ፣ ሕማማት ንፍዋስ ይከኣሎ፣ ወንጌል ምስባኽ ይከኣሎ፣ መንፈስ ምምላእ ይከኣሎ። ንዝኣምን ጾም ኣጋንንቲ ኣይወፅን እዩ። ጾም ግን ነጋንንቲ ነውፃሉ እምነት የዕብዮ። ንምንታይ ኢየሱስ ክርስቶስ ሕጂ ትሕት ኢሉ እንታይ ኢልዎም ኣሎ? ትቓት እንታይ ኢልዎም ኣሎ? ንምንታይ ኢና ዘይወፃናየ ዝጋንቲ ምስበልዎ ማቴዎስ ታሻዕ ምዕራፍ ረአይዋ ብሰሪ ዘይምእማንኩም እዩ ኢልዎም። ኣብቲ ሓደ ማርቆስ እንታይ ኢልዋ እዚ ወለዶ እዚ ዘይፀም ፀሎት ናይ ወፅን እዩ። ማቴዎስ ከዓ ስለዘይኣመንኩምን ድብል ተወሳኺ ሓሳብ የምፃኣላ ስለዘይኣመንኩም። ስለዚ እንታይ ይመስል እዚ ኣብቲ ሓደ ብዘይፀም ፀሎት ናይ ወፅን እዩ ዝመንፈስ፣ ኣብቲ ሓደ ከዓ ብዘይምእማን። እንታይ እዩ ጠቕላላ ሓሳቡ? ነጋንንቲ ዘውፅእ እምነትና እዩ፣ ሕሙማት ዘፈውስ እምነትና እዩ፣ መንፈስ ክንምላእ ዝገብር እምነትና እዩ፣ ንጎይታ ድእትዎ ብልብና እምነትና እዩ፣ ክንፅበዮ ዝግባእ እምነትና እዩ፣ ክንመላለሰሉ ዝግባእ ብእምነት እዩ፣ ክንነብር ዝግባእ ብእምነት እዩ። ንዝኣምን ኩሉ እዩ ዝከኣሎ። ንዝኣምን ዘይከኣሎ ዝኣመነ ተጠምቀ ክድሕን እዩ፣ ዘይኣመነ ግና ክኾነን እዩ። ዝኣመነ ኣጋንንቲ ኸውፅእ ይኽእል እዩ። ክትፈልጡ ዓብን ንእሽተይን ኣጋንንቲ የለን። ቆሎሳይስ 2:14-15 ኣፅዋሮም ገፊፉ ሕልቅነትን ስልጣናትን ኣፅፋሮም ገፊፉ ብግልፂ ኣስተሓፈሮም እዩ ይብል። ሓፊሮም እዮም፣ ተዋሪዶም እዮም። ዓብ ጋኒን ፆም ንወስደሉ ንእሽተይ ጋኒን ከዓ ብስሜስልና ንወፅኦ ማለት ኣይኮነን። ወይ ድማ ኣጋንንቲ ፀየምካ እትኾንካ ኢድዎ ፃልካ ብዝብል ምርዳእ ኣጋንንቲ ከብድኻ ርዩ ዓተር ዲኻ እቲኻላ ስጋ ዲኻ እቲኻላ ርዩ ኣጋንንቲ ኣይወፅን እዩ። እዚ ድኹም ዝኾነ ትምህርቲ እዩ። ኣጋንንቲ ዝወፅእ ውሽጣዊ እምነት ካብ ምርኣይ እዩ። ካስተዓቅት ሰልካ ይወፅእ ኣጋንንቲ ዓብ የለ ንእሽተ የለ ብእምነት ኢና ነውፅኦ። የሱስ ኣብቲ ቦታ ትመፂኡ ፅዎ የሱስ ግን ፀይሙ ይነበረን የሱስ ፀይሙ ኣይነበረን። የሱስ በሊዑ ሰት እዩ ነይሩ። የሱስ ዝፀመሉ ቦታ ነጊርና ኣሎ። ብወገነይ በታ ኣምላኽ ዝሃበኒ ፀጋ ካብ ብዙሓት ሰባት ብዙሕ ግዜ ኣጋንቲ ውፅኢ ኣለኹ። ፀይመ ፆምን ፀሎት ወፅየ ወሲደ ዘውፃኽሉ ጋንንቲ ግን ኣጋጢመኒ ይፈልጥ ንትርፉ ሓንቲ መዓልቲ። ስለዚ ኣጋንቲ ድወፅእ ብእምነት እምበር ብፆም ኣይኮነ። ስለዚ ኣብ ገለገለ ሰባት ብሕብረት ኮይኖም ድዮም ብግሊ ብጣዕሚ ፆም ፀሎት ድወስ ዘለዎ ንምንታይ ትልኩም ኣጋንንቲ ክንቀጥቀጡለይ እዚ ወለዶ ብዘይፆም ፀሎት ኣይወፅን ኢሉ እሞ ኖ ቶታል ተጋገየ እዩ። እመን ነቲ ቓል ኣንብቦ ክትኣምን ከዓ ዝቓል ክሓግዘካ እዩ። ብመጠን ዘንብብካዮ እምነት ብኢንፎርሜሽን ድመፅእ ብብዙሕ ሓበሬታ ብብዙሕ ተደጋጋሚ ሰማዕካዮ ሓደ ወሬ እንታይ ተኣምኖ ተኢልካ እምነት ካብ ሓበሬታ ስለ ዝመፅእ ብዛዕባ ርእስኻን ብዛዕባ ሃለዋትካን ብዛዕባ ጋንትን ብዛዕባ ኣምላኽን ኣብ ዘሎ ሓበሬታ ሰምዓዮ እመኖ እቲ እምነት ኣጋንቲ ኸውፅ እዩ። ተባርኹ። ኣብ ፆም ጸሎትን ክህልውና ዘኽእሉ 23 ነጥብታት እትብል መፅሓፍ ብሓዋርያ ነሽምተ ፀሓፈት መፅሓፍ ኣብ ቀረባ እዋን ክትዝርጋሕ ምዃና ንሕብር። ነዛያ መፅሓፍ ንምርካብ
ቡክፎን ኬብሮን አት ጂሜል ዶት ኮም ብምጽሓፍ በዚ ኣብ ስክሪን ዘሎ ቴሌፎናት ብምድዋል ክትረኽቡና ትኽእሉ። ንስኻትኩም ብርኻት ይኹም።